ኣስመራ የስመራ በላሕ እያ ከም ካራ ዘይትፈቱ ፈኸራ። ኣስመራ የዓደይ ናይ ህዝባ ዕምበባ፣ ኣስመራ የዓደይ ናይ ህዝባ ዕምበባ። ወይለይ ጎደናኺ፣ ወይለይ ከተማኺ፣ ኣስመራ የዓደይ። ሓንቲ ጓል ርኢኹ መልክዓ ዘዕቢ። ፋሕ ኢለ ወደቅኩ ልበይ እውን ጠፋኒ፣ ጭመራ ናይ ፍቕራ ልበይ ወጊኡኒ። ፍቕረይ ምስ ፍቕርኺ መዓት ረሲዐዮ፣ ግዜ ስኢነሎ በዚሑኒ ዕዮ። ልክዕ ንሳ ስባ ካባይ ተገዲስኩም ትከታተሉ ብምህላውኩም ክብረት ይሃበልና ንብል። ምክትታል ጥራይ ዘይኮነ፣ እተካፍሉና ዘለኹም ርእይቶታት፣ ብፍላይ ከኣ ኣብኡ ተስፍርዎ ዘለኹም ኮመንት፣ ወይ ከኣ እቲ ርእይቶ ተስፍርዎ ዘለኹም፣ ከምኡውን ቴሌፎን ብምድዋል እናረኸብኩም ሃናጺ ዝኾነ ሓሳባት ተካፍሉናን ተተባብዑናን ብምህላውኩም ደጊምና ነመስግን። ሕጂ እምበኣር ሓደ ፍልይ ዝበለ ትሕዝቶ ኢና ሒዝናልኩም ቀሪብና ዘሎና። ኣብ ማእከል ከተማ ኣስመራ ጎደና ሓርነት ካብ ዝርከባ ህቡባት ትካላት ዝኾነት ኣስመራ ቲቪ ማእከል ምስኣን ምስ ወናኒ ናይዛ ትካልን ኣቶ ግደይ ሃብተጋብርን ዘላሊ ትሕዝቶ ኢና ናባኹም ከነቕርብ። እሞ ኣቦይ ግደይ ሃብተጋብር ንዝገበርኩምልና ምቕሉል ኣቀባብላ ብስም ኤሪትሪያን ሚድያ ኔትወርክ ነመስግን። እንኳዕ ደሓን መጻኹም። እዛ ትካልኩም ፍልጥቲ ትካል እያ። ኣብ ሕምብርቲ ኣስመራ ጎደና ሓርነት እትርከብ ኣስመራ ቲቪ ማእከል፣ ጌጋ ክልኣለይ እምበር ልዕሊ 50 ዓመት ዘለዋ ትካል እያ። ልክዕ ኣለኻ። እወ። ቅድሚ ናብዛ ትካል ምሕላፍና፣ ኣቦይ ግደይ ሃብተጋብር ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለዩ። ዝተወልድኩሉ ዓዲ፣ ዓዲ በዛሓንስ እዩ። ዓዲ በዛሓንስ። እወ። እወ። ኣብኡ ስጋዕ ወዲ 10 ዓመት። መዓስ ተወሊድኩም? 1936 ታሕሳስ። 86 ጌርኩም። እወ። ጽቡቕ። ሕራይ። ሕጂ ኣብ ጉስነት ኣብ መንጎ ትምህርቲ መጺኡ ናይዞም ሚስዮን ተምሃሮ ነይርና። ኣነ ቀዳማይ ወጺኤ፣ ኣበይ ኪድ ኢሎምኒ፣ ንደቁ ጽንዓ ኪድ ኢሎምኒ። እንግሊዝ ዝምህር ኣብኡ እዩ ዘሎ ኢሎምና። ዞባ ድባርዋ እዩ። እወ፣ ዞባ ድባርዋ። እወ። ሕጂ ኣብኡ 2 ዓመት ተማሂረ፣ ኣብ መንጎ ናይ መንግስቲ ተኸፊቱ፣ ኣብ ዓዲ ገዳ። ንዕኡ ገዲፈ ኣብ ቀዳማይ ክፍሊ ጀሚረ፣ ግን ነጢረ፣ ክፍልታት ክልተ ክፍሊ ገለ ነጢረ፣ ኩላታ ክላስ ነጢርና ኢና። እወ። ካብ ቀዳማይ ናብ ሳልሳይ ነጢርና። እወ። ሕጂ ንፉዕ መምህር እዩ ነይሩና፣ መምህር ነባይ ዝብልዎ። ብጣዕሚ ስታይ ኢና፣ ጽቡቕ ኢና ተሓጒስናሉ። እወ። ካብኡ ኣብ ሓሙሻይ ኣብ ኣስመራ ገይረ መጽየ፣ ሓሊፈ፣ ኣብ ኣስመራ ምስ ሓወይ እንዳሰራሕኩ እመሃር ነይረ። ኣብ ጸጸራት፣ እዚ እንታይ ሕጂ ትመሃሩ? ቃኘው ዘሎ። ቃኘው። ሓሙሻይ ክፍሊ። ሓሙሻይ ክፍሊ ተማሃርኩ፣ ስራሕ ተቖጺረ። ተመርዕየ ነይረ ሽዑ። እወ። ስራሕ ኣብ ቃኘው ጀሚረ። ኣብ ቃኘው 19 ዓመት ሰሪሐ። እንታይ እዩ እቲ ስራሕ ኣቦይ ግደይ? መኻዚኖ ነይረ፣ ሓላፊ ናይ መኻዚኖ ገለ መለ። መጀመርታ ኣብ ናይ ክማር ነይረ፣ ካብኡ ናይ መኻዚኖ። ካሸር እውን ነይረ። ኣብ መኻዚኖ ግን ሰሪሐ። እወ። 13 ዓመት። እወ። ካብኡ ምዕጻው መጺኡ። ንዓዶም ክኸዱ። ሕጂ ኣነ ዘበን ሃይለ ስላሴ ሕጂ ኣነ ድማ ናይ ቃኘው ናይ ሰንትራል ናይ ማሕበር ሰራሕተኛ ተሓዝ ገንዘብ እዩ ነይሩ ሽዑ። ማኪና ብ2000 ገዚኤ። ኦኬ። ቮክስቫገን። እወ። ሕጂ ኣብ ንግዲ ዓለም ኣትየ። ንግዲ ዓለም ምስ ኣተኹ ቀጺለዮ፣ ቀጺለዮ፣ ኤሌክትሮኒክ ተማሂረ፣ ግራጁዌት ገይረ፣ ኣብዚኣ 5 ዓመት ገይረ። ኣሃ። ኣበይ ተማሂርኩም ኤሌክትሮኒክስ ኣቦይ ግደይ? ሎስ ኣንጀለስ ካሊፎርኒያ። ከይድኩም ደገ? ኖ፣ ብምልኣኽ ኮረስፖንዲንግ። እወ። እወ። 10 ዓመት ወሲድለይ፣ ግን ወዲአያ። እቲ ናይ መወዳእታ መርመራ ኣበይ ኢኻ ትሓሪ ኢሎሞ። ሰቨንስ ኣድቨንቲስት ሚሽን፣ እዚ ጥቓ 35 ኣድቨንቲስት፣ እወ። ኣብኡ ሰዲዶሞ። ኣሃ። ንሳቶም ድማ እንካ ኢሎም መርሚሮም ሰዓት ሓልዮምኒ፣ እታ ሪዛልት ሰዲዶማ። ዳሕራይ ሓሊፈ። ዳሕራይ እዛ ዲፕሎማ እዚኣ ተዋሂበ። ኣሃ። እስኪ እቲ ትምህርቲ ከመይ ነይሩ ኣብቲ እዋን እቲ? ኣበይ ኢኹም ተማሂርኩም? እቲ ቦታ ኣበይ ነይሩ ተማሃርኩምሉ? ምሸታዊ ከጽንዕ የምሲ። ናይ ኮረስፖንደንት ስለ ዝኾነ ኣብ ስራሕ የጽንዕ። ኣበይ ናይ ስራሕ? ኣብ ቃኘው ከለኹ። ቃኘው ኢኹም ዘለኹም ጌና? ኖ፣ እወ፣ መጋዚነሪ፣ ወለ ናይ ማሕበር ሰራሕተኛ ድማ እባ ኮይነ፣ ረሲዐልካ። እወ። ኣብ ማሕበር ሰራሕተኛ ድማ ቁጽሪ ኮይነ፣ ገንዘብ ተቖጺረ ናይ ገንዘብ ነይረ። ናይ ጥርዓን ናይ ካልእ እውን ነይርኒ። ሽዑ ኣብኡ ድማ 10 ዓመት ድየ ገለ ሰሪሐ። ዳሕራይ ካብኡ ሪዛይን ገይረ ኣብዚኣ መጺአ። ኣብዛ ኣስመራ ቲቪ ማእከል ትብል። እወ። እወ። ኣብኣ ጀሚረ፣ እቲ ዝተማሃርኩሉ ጽቡቕ ስታይ ሂብኒ። እቲ ኣገባብ ትምህርቲ ከመይ ነይሩ ኣቦይ ግደይ? እቲ ኤሌክትሮኒክስ? ኤሌክትሮኒክስ፣ እወ። ኩሉ ትራንዚስተርስ፣ ኣይሲስ፣ ኩሉ ኢኻ ትመሃሮ። እስኪ እታ ቦታ ኣበይ ነይራ? ብርግጽ እታ ቦታ ትመሃሩላ ከመይ ነይሩ እቲ ቀረባት? ኖ፣ ኣብ ገዛይ ምሸት ንግሆ እየ ዝመሃር እኮ። መጽሓፍ ግንጽል። ብቲዮሪ ጥራይ እዩ? ቲዮሪ ጥራይ። ኖ፣ ፕራክቲካል ኣብዚ ርእየ እየ። ኣበይ? ከዕሪ ጀሚረ ኣብዚኣ። ኣብዛ ገዛኹም፣ ኣብዚኣ? ከዕሪ ጀሚረ። ዳሕራይ እታ ዲፕሎም ኣብዚኣ መጺኣትኒ። ኣብዚኣ ከለኹ መጺኣ። ሓሊፍካ ድብል ንህለ ብዚ ትሪእዎ ትብሉ እዮም። ኣሃ። ሕጂ ብንጹር ኣቦይ ግደይ፣ እቲ ተማሃርኩሞ እንታይ ኢኹም ተማሂርኩም? ኤሌክትሮኒክስ? ኤሌክትሮኒክ ተማሂረ፣ ፕሮፌሽናል። ሬድዮ? ቅድም ሜዲሲን ተማሂረ። ሕራይ። ሜዲሲን ካብ ናይሮቢ 10 ዓመት ወሲድለይ። እወ። 10 ዓመት ሄልዝ ሳይንስ ድብል እዩ። ሄልዝ ሳይንስ ተማሂረ፣ ዲፕሎም ኣላ ኣብ ገዛ እያ ዘላ እምበር፣ ካብ ናይሮቢ ዲፕሎም ናይ ሜዲሲን ተዋሂቡ። ንሱ ኸ ብምልኣኽ ድዩ? ንቑሕ ኢኹም ነይርኩም ኣቦይ ግደይ? ቀሊል ነገር ኣይኮነን ትብልዎ ዘለኹም። ሕጂ እወ። እሱ ተለኣኽዎ ኣብ ትሕቲ መንግስቲ ኢኻ ትቑጸር፣ ካልእ የለን። እምበኣር እዚ ተደልየ ፕራይቨት፣ ተደልየ ቁጽር ኢለ ነዚኣ ቀይረያ። እቲኣ ዲፕሎም ግን ወሲደያ ናይቲኣ ሄልዝ ሳይንስ። ኣሃ። ግዜ ሃይለ ስላሴ። ሄልዝ ሳይንስ ዝብል ናይ ጥዕና እዩ፣ ናይ ኩሉ ሕማማት ገለመለ ዲፕሎም ኣለሃኒ ካብ ኬንያ ወ። ኬንያ። ታሺማ ኮሌጅ እያ። ኮሌጅ። ኮሌጅ። ብምልኣኽ እዩ 10 ዓመት ወሲዱልኩም። ጽቡቕ። 200 ቡክለት። እወ። ናይዚኦም እውን 40 ቡክለት ንኣሽቱ እዮም ሰዱልካ። ኣሃ። እሳ 40፣ እዚኣ 100 ሰዶምለይ። ኣሃ። ጽቡቕ። ሕጂ እቲ ዝቐሰምኩሞ ትምህርቲ ብምልኣኽ እዩ ከም ትብልዎ ዘለኹም። እዚኣ ኸኣ ድሮ ሽዑ ከፊትኩም ኣለኹም እዛ ትካል። እንታይ እንታይ ተዕርዩ ነይርኩም? ሽዑ ራድዮ፣ ሬድዮ። ቴይፕ ነይረን፣ ቴሌቪዥን ድማ ብቫልቮላ ዝሰርሓ ነይረን። እወ። ብላክ ኤንድ ዋይት ድማ ነይረን። እወ። ዳሕራይ ኮለር መጺኡ። ኣሃ። ዳሕራይ ዲጂታል ኮይኑ እዚ። እወ፣ ሕጂ ደኣ ተቐይሩ እንድዩ። ሬድዮ፣ ቴፕ፣ ቴሌቪዥን ተዕርዩ ነይርኩም። እወ። እወ። እስኪ እተን ኣብቲ እዋን እቲ ዝነበራ ሬድዮ እንታይ ይመስላ ነይረን? ቫልቮላ እየን፣ ዓበይቲ እየን። ሬድዮ። ኣስማተን ትዝክርዎ ዶ? ግሩንዲግ ነይረን። እወ። ፊሊፕስ ከ? ፊሊፕስ ነይረን። እወ። ብዙሓት ኮምፓኒ እየን ነይረን። ነናተን ዝሰርሓ። እዚኣ ናሽናል ሰሪሓ ኣብ ዩኒቨርሲቲ እውን ትምህር እያ። እወ። ናሽናል እዛ ዲፕሎም ዝሃበትኒ እሳ እውን ትሰርሕ ነይራ እያ። እወ። ብዙሓት እየን። RCA ዝብሎ ሬድዮ ኮርፖሬሽን ዝብል እዩ። እወ። ንሳቶም እውን ይሰዱ ነይሮም እዮም። ሕቶ ገለመለ መፅሓፍቲ ይሰዱልና ነይሮም። ከምኡታት እዩ። ዳሕራይ ግሩንዲግ መፂኡ፣ ዳሕራይ ናይ ጣልያን መፂአን። ኩሎም ነናቶም ክብሉ እቲ ስራሕ ሓደ እዩ። ኣሃ። ቴፓት ከ፣ ኣብቲ እዋን እቲ ዝነበራ ቴፓት ከ እንታይ ትዝክሩ? ሪል ነይሩ። ድሕሪ እቲ ሪል ነይሩ። ሪል ነይሩ። ዳሕራይ ካሴት መፂኡ። ማዕቢሉ ማለት እዩ። ከምዚ መፅዩ። ዳሕራይ ንኣሽቱ መፅየን። ቴፕ ዳ፣ ቴፕ እዚ መፅዩ። እወ፣ እዚ ቴፕ፣ እዚ ኣይቀየርን፣ ስጋዕ ትማሊ። እዚ። እወ። እወ። እዚኣ መላኢት ሃይ ስፒድ ኣለሃና፣ ኣብ 2 ደቂቕ ትመልኦ። እተን ናይቲ እዋን እቲ ቴሌቪዥን ከ እንታይ ዓይነት ነይረን? ናሽናል ነይረን፣ ግሩንዲግ ነይረን፣ ናይ ጥልያን እውን ብላክ ኤንድ ዋይት እየን። ብላክ ኤንድ ዋይት እየን። እወ፣ እወ። ሕጂ ኢንስቶል ንገብር፣ ንዕሪ፣ ገለመለ ነይርና። እዚ ክልተ ሰራሕተኛ ነይሮምኒ። ኣነ፣ እሶም ከይዶም ዕርዩ፣ ገለ እዩ ከምኡ። ዳሕራይ ደቀይ ኣርኪቦም። ደቀይ ባዕሎም ክዓምዎ ጀሚሮም። ናብ ደቅኹምስ ኣስጊርኩሞ? ኣስጊረዮ። 50 ዓመት ሙሉእ፣ ፍርቂ ዘመን እንድዩ፣ ቀሊል ነገር ኣይኮነን። ኣብዚ ካልኦት ነይረን ዶ ኣብዚ ከባቢ? ከምዚ ናትኩም ዶስ ወላ ኣበየናይ ደረጃ ትስራዕ እዚኣ? ናና ግሩንዲግ ነይሩ። ኣበይ እያ እታ ቦታ? ፊሊፕስ ኣብቲ ባር ኢምፔሮ ፊቱ ነይሩ። እወ። ፊሊፕስ እሳቶም ኣምጻእትን ኢምፖርተርን ሸየጥትን እዮም። ኤርትራውያን ድዮም? እንታይ እዮም እሶም? ጥልያን እዮም ኩሎም። ኢጣልያውያን እዮም። እወ። ኤርትራዊ ንስኹም ኢኹም? ኤርትራዊ እዋን። ቅድመኹም ከ ኤርትራውያን ነይሮም ዶ ኣብ ከምዚ ዝተዋፈሩ? እወ ነይሮም። በዓል መን ነይሮም? ብልምዲ ኣይዝክሮም እዮም። ሕጂ ኣብ እንዳ ግሩንዲግ ዝሰርሑ ነይሮም፣ ኣብ ፊሊፕስ ጸጋይ ይብልዎ ሕጂ፣ እወ። ኣብ እንዳ ፊሊፕስ ዝሰርሕ ነይሩ። ኩሎም መዕረዪ ኣለዎ። ነቲ ናቶም ናይ ጋራንቲ የዕሪ። ሬድዮ፣ ቴሌቪዥን፣ ቴፕ ሪከርደር፣ እዚአን ጥራይ ኢኹም ተዕርዩ ነይርኩም ኣብቲ እዋን እቲ? ዘሎ ኤሌክትሮኒክ የዕሪ። እወ። ኢንስትሩመንት ግን ነይሩኒ መዐቀኒ ኩሉ። ሕጂ እዚ ኢንስትሩመንት ኣናላይዝ ይገብር፣ የዕሪ፣ ቅያር ይስእን። እወ። ሓንሳእ ሓንሳእ። ምኽንያቱ ንዕሪ ኩሉ ሕሽካ ብጣዕሚ ክሳራ ዘለዎ መዓት እዩ። እዚ ዝዕሬኻ ዘሎ እወ። ናይ 100,000 ዝኸውን ኣሎ ኣቑሑት ዘይጠቅም። እተን ንዑ ዝጥቀማ ስለ ዝኣረጋ እወ። ጠለብ የብሉን። ሕጂ ክትጥንቀቕ ኣለካ። ንሕና ተገሪህና ብዙሕ ሒዝና። ንግዜኡ ጥራይ ሓንቲ ክልተ ተምጽእ። ዳሕራይ፣ እቲ ክሳራኻ ናይ ክልተ ኸውን። እምበር እንድሕሪ ብዙሕ ሒዝካዮ፣ ሕጂ ናይ 30 ዓመት ገለ ኣብዚ ዝሓዝናዮ ኣሎ። 35 ዓመት። ኩለን ጠፊኤን ኣብ ማንም ኣይኣቱን እዩ። እወ። ንዓና ክሳራ ግን ሒዝናዮ ኣሎና ንህልው። ጽቡቕ። ሕራይ በሉ፣ ኣቦይ ግደይ ሃብተጋብር፣ ንስኹም ሓደ ካብቲ ትልለይሉ ከምዚ፣ መቀያየሪ ኣቑሑ፣ ናይ ካሜራ፣ ሬድዮ፣ ፍላት ቴሌቪዥን፣ ቴሌቪዥን፣ ሙዚቃ ጥራይ ዘይኮነ፣ ሓደ ካብቲ ንስኹም ትልለይሉ፣ ከም ቴክኒሻን ጥራይ ኣይኮንኩምን ትልለዩ፣ ናይ ቀደም ደርፍታት ኣብ ምዕቃብ እውን ትፍለጡ ኢኹም። እዚ ንሪኦ ዘሎና እውን፣ ህያው ምስክር እንድዩ። መኣስ ኢኹም ጀሚርኩሞ ነዚ ምዕቃብ እዚ ናይ ቀደም ደርፍታት? ኣብ 60ታት፣ ንሰምዕ ነርና ኢና፣ ናይ በዓል ኩሎም ናይ ማታኣ፣ ናይ ኩሎም በዓል ተወልደ ረዳ፣ ተወልደ ተስፉነይ ሪል እዩ ነይሩ። ሽዑ እንዳ ተስፋልደት እንዳ ሻሂ ነይሩ። እወ። ኣብኡ ክትሰምዕ ስጋዕቲ ደገ እዮም ጽን ይብሉ ነይሮም። እወ። ዳሕራይ ሪል መጺኡ፣ ካሴት መጺኡ፣ ንእሽተይ ካሴት መጺኡ፣ ሕጂ ኣብዚ ገዛ መጺኡ ክሰምዕ ይኽእል እዩ። ነዊሕ ግን ኣይገብርን እዩ። ቅድሚኡ ዲኹም ተተኩርሉ ነይርኩም እዚ ናይ ቀደም ደርፍታት ወይስ እዚ ትካል ምስ መጸ? ከመይ ደኣ፣ ቀደም ናይ ተበረ ተስፉነይ፣ ናይ በዓል ኣቶ ብርሃንሳይ፣ እወ። እወ። ስታይ ንገብሮ ኢና፣ ነድንቆ ነይርና። እወ። ኩሉ እንድዩ ዘድንቆ ነይሩ፣ ኣቦይ ግደይ፣ ኣብቲ እዋን እቲ ኩሉ ሰብ ይምሰጠሉ፣ የድንቆ፣ መልእኽቲ እውን ዘሕልፍ ነይሩ። እቲ ናይ ቀደም ደርፍታት ቀሊል ኣይኮነን። እስኹም ግን ብፍላይ ከምዚ ጌርኩም ምስናድኩም እንታይ እዩ ደሪኹኩም ከምዚ ጌርኩም ክትስንድዎ? ስምዒት ክጠፍእ የብሉን ኢሉ ካብ ኩሉ ደሪፉ ነበሩ ካብዚአን። እወ። ብምሉአን ኣቶ ብርሃን ሸውዓተ ሸሞንተ፣ በረኸት ከምኡ፣ ኩሎም እዞም ኣብዚ ዘለዉ ኣስማቶም ኣብቲ ላዕሊ ነርካ ብሪግ ኣሎ። እወ። ናይ ኩሎም ደረፍቲ ኣብዚ ኣላ። ናይ ኩሎም። ናይ ቀደም? ናይ ቀደም። ኣሃ። እስከ፣ ብዝርዝር ንገሩና፣ እንታይ እንታይ ብቋንቋታት ተደርፈ እዩ እዚ? ትግርኛ ኣለኩም? ትግርኛ ኣለና፣ ትግረ ኣለና፣ ትግረ ድማ ኣለና። ዓረብ እውን ኣለና። ካልእ ከ? ካልእ? እንግሊዝኛ ከ ናይ ቀደም? ኣይቀርብን እዩ እዚ። ኣይቀርብን። እቲ ናይ ውሽጢ ሃገር ጥራይ እዩ። ኣሃ። ጽቡቕ። እስኪ ምስ ገለ እስከ ኣላልዩና ናይ ቀደም ደረፍቲ ኣብዚ እናረኣኹም። ሕጂ ኣስገዶም እንሀለ ኣብዚ፣ ኣስገዶም ሃይለ ገብሩ፣ ገረጻድቕ በየነ ፍረ፣ ካሕሳይ ተስፋልደት፣ የማነ ገብረ፣ ኩሎም እዚ እትሪኦም ዘለኻ እወ። ናይ ኩሎም ባህሊ ውድብ ድማ ካብ ሓደ ጀሚርካ እዚ ኩሉ፣ እዚ ኩሉ ናይ ሜዳ እውን ኣለኩም? እዚ ብምሉኡ፣ እወ። እዚ ብምሉኡ ናይ ሜዳ እዩ። ናይ ሜዳ እዩ። ህዝባዊ ግንባር ሓርነት ኤርትራ እዚአን ስጋዕ ኣብዚኣ ነበርካ። ስጋዕ እዚ ኣብዚኣ። ሕጂ ድሕሪ ናጽነት እዩ። ድሕሪ ናጽነት። እምበርከ ቅድሚ ናጽነት ከ ገለ? ተሓቢእና ነምጽእ ነርና። ተምጽኡ ነርኩም? እወ፣ ግን ኣብ ምንታይ ነቐምጦ ነርና ኣብዚ? ኣብ ላዕሊ። እዚ ትሪኦ ኣለኹም? እወ፣ ክንደይ? መዓት ካሴት እዩ ነይሩ። ናይ ሜዳ? ናይ ሜዳ ኣስካላ ጌርና ኣውፂና ንሰምዕ ነርና፣ ዓፂና ገዛ። ኣሃ። ነቶም ትኣምንዎም ገለ ኸ? መሊኦም። እወ፣ እቲ ህዝቢ ኤርትራ ዋላ ሓንቲ። እወ። ኩሎም ንሰምዖ ነርና፣ ኩላህና። ኣሃ። ንፋለጥ ኢና። እቲ ደርፍታት ብጣዕሚ እዩ ዝስሕብ። ኣሃ። ብኸመይ ትእክብዎ ኣቦይ ግደይ? ብኸመይ ኢኹም ኣኪብኩሞ እዚ? እዚ እንድሕሪ እስታይ ኣልያ ኣምፅኡለይ ይብሎም። ይምፁለይ። ሰባት? ኣብ እስታይ ድማ ይሸይጥ ነይሩ፣ መሸጢ ነይሩ ድማ እዩ። ናይ ቀደም? ናይ ቀደም ናይ መንግስቲ ነይሩ መሸጢ፣ ናይ ከምዚ ዝሸይጥ። እወ። ካብኡ 10፣ 10፣ 10፣ 10 ይወስድ። ሕጂ ሓሓደ ጥራይ ኣትሪፈ ኩሎም ካብዚ። እወ። ናይ ቀደም ደርፍታት፣ ኣቦይ ግደይ ከመይ ተስተማቕርዎ? ኣዝዩ ምቁር። እወ። ኣዝዩ ምቁር። እወ። ምኽንያቱ ብዝሒ ቃላት ዘለና ብግጥሚ እዩ ዝኸይድ። እወ። ብግጥሚ። እወ። ግጥሚ፣ ብግጥሚ እንድሕር ኢልዎ ደርፊ ሙዚቃ ስታይ ኣለዎ። ኩሉ ድማ ባዕሎም እዮም ዝሰርሕዎ። ኣሃ። ሙዚቃ ክራር ዝኸረረ፣ ግታር፣ እቲ ግታር እውን ዝተገተረ እዩ። እወ፣ ዝተገተረ እንታይ ማለት እዩ? ጊታር ዝብል ኣሎ ምሽ? እቲ ዋየር ክራር ዝኸረረ። እወ። ጅማት ህበይ ዝብሉ እዩ ቀደም። እወ፣ እወ። ሓፂን ኣይነበረን። ጅማት ህበይ ጠቢሖም የንቅፅዎ፣ ብኡ ዘይብተኽ። ከዓ ዝረክዶ ብጅማት ህበይ ይበሃል ነይሩ። ኣሃ። ክንዲ ስልኪ ምቕጣን ከሎ ክትበትኮ ኣይትኽእልን ኢኻ። ኣይትኽእልን። ናይ ህበይ መትኒ ደም ኣብ ኣርባዕተ ቀሕሊሎም ጠብዮም የንቅፅዎ፣ ክራር ዝኸረረ ማለት እዩ። ዝኸረረ። ግታር ዝተገተረ። ዝተገተረ። እታ ግታር ናይ ኤውሮጳ እውን ካብዚኣ ተቐዲሓ። እዛ ጊታር ትብል። እወ፣ ካብዚኣ ተቐዲሓ ግታር። ክራር ዝኸረረ፣ ዝኸረረ። ግታር ዝተገተረ። ስለዚ እታ ግታር ኣብዚኣ ተጸሚቓ። ኣብዚኣ መበቆላ መጽናዕቲ የድልያ እዩ። ሓቅኹም። ማለት ሲ ካባና እውን ክኸውን ይኽእል እዩ፣ እቲ መን ይፈልጥ። እወ፣ እስኪ እንታይ ኣሎ ትውስኹና? እዚ ደርፍታት እዚ ከም ዝበልኩሞ፣ ተስተማቕርዎ ኢኹም ንባዕልኹም። ክሳዕ ክንደይ ሰብ ይጠልቦ ነይሩ፣ ብፍላይ ኣብ እዋን መግዛእቲ? ብጣዕሚ ንሸይጥ ነርና። እወ። 5 ቅርሺ እያ ንሸጣ፣ 2 ቅርሺ ንረኽበላ። እወ፣ ክልተ፣ እወ። እወ። ሕጂ እዚ ስምዒት ንዓይ ቅድም እዩ ይዓግብ። እወ። ካልኦት ተምዕሮ ኮይኖም ምሳይ ይዓግቡ። 25 ኣዕሩኽ ነይሮም ዘይንፈላለ፣ ሰምዒ ሓደ ኣነን የሱፍ ዓርከይ ዝብሎ ኣሎ ተሪፍና ኣብ ዓለም ኩሎም 23። ደሓን። ሕጂ ኣብ ማኪና ነዘውትሮ። እታ ማኪና ግን ምስ ወፃናያ ትሕቲ ሰዲዳ እያ ንቐብራ። ኣሃ፣ ቅድም እዩ እዚ። ኣብ ማኪና ተፈተሹ ሲ። ቅድሚ ናጽነት እወ። ነይሩ። ሕጂ ሽግር እዩ። ኣብዛ ድኳን ድማ እዛ ዘለናካ ስካላ ኣለሃና ነዋሕ፣ ኣብ ካብአን ውሪድና ንሰምዕ፣ ኣብኣ ድማ ንመልሳ። እዚ ጉድጓድ እዩ ነይሩ ከምዚ። እወ። ኖ፣ ሕጂ የለን። የለን። ዕሙቕ ዝበለ ኣብኡ ሪጋ ጌርና ንገብሮ። ገለ ጸገም ኣጋጢሙኩም ይፈልጥ ዶ ብጸላኢ? ዋላ ሓንቲ። እወ። ትጥንቀቑ ኢኹም ነይርኩም። እዚ ናይ ቀደም ደርፍታት፣ ኣቦይ ግደይ፣ ምስቶም ደረፍቶም ከ ትራኸቡ ዶ? ይዳረፉ፣ ብሓቂ በዓል በረኸት መንግስተኣብ፣ በዓል ኣቶ ብርሃን ሰጊድ፣ ተወልደ ረዳ፣ ተስፉረይ መዓሾ፣ ኩሎም እቶም ምስታይ የዕሩኹ እዮም። ኣቶ ብርሃን ሰጊድ ኣብዚ ርክብ ነይሩኩም? ዋው፣ ከመይ ደኣ? መጽኹም ነይሮም? ኣቶ ብርሃን ሰጊድ ኣሎ ኣብቲ። እወ፣ ደርፎም ኣሎ። ብኣካል ከ ምስኦም? ብኣካል ህይወቱ ከሎ ኣብዚ መጽእ ምሳይ የዕልል፣ ምሳይ እሺ። እንታይ ይብልኹም ነይሮም ኣቶ ብርሃን ሰጊድ? እወ፣ ኣጆኻ። ሕጎሱ ዶ ነይሮም? ሕጎሱ? ከመይ ደኣ? እወ። ኩሉ እኳ እዩ ዝሕጎስ። እቲ ናይ ቀደም ኣይርከብን እዩ። ንሕና ግን ብጥንቃቐ ኢና ዓቂብናዮ። ሕጂ እዚ፣ ከም ዘሪጋ ኣብ ፍላሽ ኣትዩ ኩሉ ዘድለዮ ሰብ ክወስዶ ክእል እዩ፣ ክሰምዖ ክእል እዩ። እዚ ብካሴት እዩ ዘሎ እዚ? ኣብ ሲዲ ንብል እቲ ኣብ ሶፍትዌር ቀይርኩም? ኣብቲ ኣሁን ሲዲ ነበርካ እቲ ናብ ሲዲ። ሲዲ ነበርካ በቲ እያ። እወ፣ ኣብ ፍላሽ ጌርካ እዩ። እዚ ቅድም እዚ ኦሪጂናል እዩ። እዚ እቲ ኦሪጂናል እዩ። ኦሪጂናል እዩ እዚ። ሕጂ ኣብ ፍላሽ ተእትዎ። እወ። ካብ ፍላሽ ተወስዶ ተእትዎ። ካሴት ዝበለኩም ከው ከሎ። ኖ፣ ካሴት። ሕጂ፣ ሓንቲ 2 ጂጋባይት፣ 3 ጂጋባይት ትሪልዮን ማለት እዩ። እወ። ኣብኡ እዩ ዘሎ እቲ ደርፍታት። ሓንቲ ንእሽተይ ፍላሽ ኣለዋ። ሕጂ ኣብኣ ንዓኣ መሊኦም ወስድዋ። ሕጂ። ጽቡቕ። ክሳብ ክንደይ ሰብ ይጠልቦ እዚ ናይ ቀደም ደርፍታት ኣብዚ እዋን እዚ ኸ? ብዙሓት ሰባት ጠልብዎ እዮም። ብፍላይ ናይ ብሓቂ። እወ። የዘከረካ ድማ እዩ። እቲ ዝነበረ ህሞት ሽዑ ዝነበረ ናይ ስምዒት ናይ ሃገር ኩሉ ሰብ ስታይ ኮይኑ እዩ። ሃገራዊ ደርፍታት እዩ ብምሉእ ኢልኩሞ። ኣለዎ። እወ። ኣለዎ። ግን ተጠንቂቕካ። ኣብ ካሴት ኣብ ሪል ከለኩም ዶ እዚ ናይ ቀደም እወ፣ ወይ ዲስኮ ከ? ደርቢናዮ። ዲስኮ። ዲስኮ እናሃካ ንደፍቲ። እታ ዓባይ ትሪኣ ኣለኻ ኣብቲ? እወ። ኣብኡ እናሃካ። ዲስኮ እውን ኣሎ። ኣብ ዲስኮ እውን ትሕዙ ነይርኩም? እወ፣ ኣሎ ኣብዚ ኣብ ገለ ኣሎ። እወ። ናይ 45 ዲስኮ እሱ እውን ይሸይጥ ነይራ። ቸብያኒ ዝብልዎ ይሕትሞ ነይሩ። ኣሃ። እወ። ሽሒ ንዕና ገዚና ዲስኮ እዚ ብኡ ይሽየጥ ነይሩ። እቲ ዲስኮ ብምንታይ ቋንቋ ዝደርፈ እዩ? ትግርኛ። እዚ በዓል መለይ ዝብል፣ ናይ በረኸት? ናይ ኢንጂነር ኣስገዶም ወልደሚካኤል እውን፣ ጉማ ሓምራ ላመይ፣ እወ። ኩሎም እቶም ደረፍቲ ኣብዚ ኣለዉ። ኣብዚ ዘየለ ደራፋይ ናይ ቀደም የለን? የለን። ርግጸኛ ኢኹም? ርግጸኛ። በዚ ክትፍትሾ እዚ ሃይለ ገብሩ፣ ካሕሳይ ተስፋልደት፣ እዚ ዑቕባጋብር፣ በየነ ፍረ፣ በየነ ፍረ፣ ዝበዝሑ ብህይወት የለዉ። እዚ ባህላዊ ውድብ ኣብራር ዑስማን፣ እዝራ፣ ገለ መለ ኩሉ እዚ ይወሃብ እዩ። እቲ ስታይ ኮይኑ እዩ። ሕራይ ኣቦይ ግደይ፣ ንስኹም እቲ ሞያኹም ናብ ደቅኹም ኣስጊርኩም ኣለኹም። እዚ ኸ ኣስጊርኩምሎም ዶ? ከም ዝፈትውዎ እቲ ናይ ቀደም ደርፊ ከም ዝግደስሉ ጌርኩም ዶ? እወ። ይግደስሉ ዶ ደቅኹም ከ? እወ። ዝኾነ ናይ እንግሊሽ ከይትሰምዑ። ናትኩም ቋንቋ ኣቐድሙ። ውሕሉል ቋንቋ ኣለኩም። ብቋንቋኹም ስምዑ፣ ድረፉ። ኣቐድሙ እቲ ቋንቋኹም ኢኹም ትብሉ። እምበር እቲ እንግሊዝኛ እውን ድሕሪኡ ይኹን ከም ማለት እዩ። ሕጂ እወ። ክርድኦም ጀሚሩ። እወ። ክርድኦም ጀሚሩ። ይግደሱ። ናይ ንእስነት ግን ኩሉ ግዜ ኣሎ። ባህልኻ መፍለጢኻ እዩ። ባህልኻ መፍለጢኻ ዝኾነ ናትኩም ባህሊ ኣይተጥፍኡ። ሕራይ፣ እስኪ ንፈተና ክፍትነኩም እየ ሕጂ። ናይ ጎዐይ ሊላይ ኣለኩም? ጎዐይ ኣላ መስለኒ እዚ። ኣላ፣ ኣላ። ኣላ? እወ፣ ሓንቲ ክልተ ዘለወን ኣለዋ። ጎዐይ ሊላይ። እወ። ናይዛ ደራፊት እዚኣ ወይ ናይዚ ደራፊ እዚ ግን ኣይሓዝኩዋን ትብልዎ ኣሎ ዶ? ናይዚ ደራፋይ እዚስ የብለይን ትብልዎ ኣሎ? ኩሉ ኣለኒ እየ ዝብል። ሃገራዊ። ምክንያቱ ውፅእ ምስ በለት 10 የትርፍ። ሓንቲ እዚኣ፣ እተን ትሽዓተ ሸጠን። ኣሃ። ሽዑ ንዓ ተባዝሕዋ። ሕጂ ኣብዚ ድማ ናይ ኣምሓርኛ ድማ ንገብር ነርና። እወ። ነስምዖ። ይሕጎሱ። ኦኬ። ሕጂ እዚ ጽቡቕ፣ ኣቦይ ግደይ፣ እስኪ፣ እቲ ናይ ቀደም ደርፍታት ትግደስሉ ኢኹም፣ ትፈትውዎ፣ ምስጠኩም እዩ። ምናልባት ክትፈላልዩ ኣይትኽእሉን ትኾኑ። ዝያዳ ግን ዝምስጠኩም ናይ መን ደርፊ ነይሩ ኣብቲ እዋን? ሕጂ ናይ ኣቶ ብርሃንን ናይ በረኸትን ርኡይ ደርፊ ዘለዎም ብጣዕሚ እዩ ዘድንቖም። እወ። ስለምንታይ ኢኹም ተድንቕዎም ነዚኦም ዝያዳ? ካልኣይ ድማ እወ። ባህላዊ ኤልያስ መስመር። ኤልያስ መስመር፣ ዋጣ። ዋጣ። ኣሃ። ሕጂ ናቱ ደርፊ ንፈቱ። ከበሮ እውን ይፍትን እየ። ብኣካል ክትራኸቡ ነይርኩም ምስ ኤልያስ? ዋእ፣ ቀንዲ እምበሪ ዓርከይ ኣብዚኣ እንዲ ትውዕል ነይሩ። ገሊኦም ሕጂ ብህይወት ዘየለዉ እንዲኹም ነገረ መንገድኹም ካብ ትጠቕሱልና ዘለኹም። ብህይወት ዘየለዉ ኸኣ ዘርከበሎም ከኣ ክንደየናይ ብዙሕስ ኣይኮነን። ሓድሽ ወለዶ እዩ መጺኡ ዘሎ። ኣቶ ብርሃን ጥቕስ ኣቢልኩምልና ነይርኩም። እስከ ባህሪ ናይ ኣቶ ብርሃን ከመይ እዩ? ዓደየ ዓዲ ጀጋኑ። እወ። በዓል መን እዮም ዝጠለሙ? እወ። ዓይኑ ግን ኣንቂሮሞ። ንዓይ ጠባየይ ፈታውየይ ፈትዎ፣ ንፉዕ ድማ እዩ። ይመላለሱኹም ነይሮም ኣብዚ? ኣብዚ እወ፣ ኣብዚ። እወ። እቲ ሓንቲ ዓይኑ ኣንቂሮሞ። እወ። በየነ ፍረኸ፣ ብፍላይ እዞም ብህይወት ዘየለዉ፣ በየነ ፍረኸ ከመይ ዓይነት? ኩሎም ደረፍቲ፣ ኩሎም እየ የድንቖም። ከም ባህሪኦም ከ ከመይ ነይሩ በየነ? በዓል በየነ፣ እዞም ዘበናዊ በዓል ወዲ ትኹል ግደፎ፣ እሶም ድማ ግደፎ። ንሳቶም ድማ ብምሉኦም ኣብዚ መልክዕ ኣብዚ እፈትዉ ኩሉ። ግን ሓንቲ ክልተ ኣብ መዓልቲ እየ ዝሰምዕ። ኣሃ። ስራሕ ስለ ዘሎ። እወ። ሕጂ ግን ኣብዚ ሒዘዮ ከይተጠንቀቑ ከይተበላሸዉ ኣሎ ይብል። ብህይወቱ። እወ። ገለ ካብቲ ኩሉ ግዜ ብኣእምሮኹም ዝመላለስ ዝያዳ ትፈትዋ ደርፊ፣ ወላ እናሰራሕኩም ትቑዝሙላ ደርፊ ኣላ ዶ ኣቦይ ግደይ? እወ። እንታይ ኣላ? እቲ ገዛና ዓቢ ህድሞ፣ እቲ ቋንቋንጪ መሊኡ። ተበርህ ተስፉነይ። ዓደይ ዓዲ ጀጋኑ፣ በዓል መን እዮም ዝሃደሙ? በዓል መን እዮም፣ እወ፣ እወ። ጥዕና ስኢና ከላ፣ እወ። እወ፣ እዚ ምሳይ ትውዕል ነይራ ምስኪነይቲ። ትዝክር ዶ ነይራ ቁሩብ? እወ፣ ግደ ሓወይ ትብለኒ ነበር ምስኪነይቲ። እወ። እዛ ግደ ሓወይ ደርፋ ድማ ኣለዉ እዚ። ኣምለሰት ኣባይ ከ? ከምኡ፣ ንሳተን እተን ደረፍቲ ኩለን መጻ። ወላ ብኣካል ኢኹም ትፈልጥዎን? ዋ፣ ሕጂ ደኣ ሃሲሱ እምበር ኩለን ይፈልጠን። ሙሉእ። ዝገርም እዩ። ክንደይ ነገር ሕጂ ግን ግዜ ምስ ነውሐ ምርሳዕ ተጀሚሩ። እወ፣ ደሓን ምስ ዕድመ ዝኸይድ እዩ። ሕጂ እንታይ ትሰርሑ ኣለኹም ኣቦይ ግደይ ኣብዚ እዋን እዚ? ሕጂ ደኣ እዞም ደቀይ ኣብዚ ከም ዝግበሩ፣ ከም ዝግበሩ ይብል እምበር ዓይኒ ክደክም ጀሚሩ። እወ። ብርኪ ከምኡ። መዘክር ከጠፍእ ጀሚሩ። እወ፣ እወ። ኣይተሓዘን። ሕጂ ተመሓድሩ ጥራይ ኢኹም ዘለኹም? ኣመሓድር እየ ዘለኹ። ኣብ ደቅኹም ከ ከመይ ሰጊሩ ዘሎ? ናይ ብሓቂ ንፉዓት እዮም ደቀይ። እወ። ናይ ብሓቂ ኩሎም ደቂ ጓለይ እምበር ሰለስተ ኣለዉ። ኩሎም ምሳይ ኣዕብዮም። ዋላ እታ ጓለይ ተጋዳሊት ምጽእ ምስ በሉ ሰለስተ ደቃ ምሳይ ኣዕብዮም። ጽቡቕ። ክንደይ ሜዳ ነይሮም ደቅኹም? ክልተ። እወ፣ ኣትዮም ዶ? እወ፣ ኣትየን ደሓን። ሕጂ እቲ ስታይ ንስኻትክን በረኻ ትውዕላ ብዚ ኢለ ስጋዕ ዝምርዓዉ ምሳይ ኣለዉ። ሓደ ምናና ኣሎ ስጋዕ ሎሚ ዘይተመርዓወ። እሱ እዩ ዘካይድ ዘሎ። እቲ ሓደ ድማ ሓዳሩ ገይሩ ወሊዱ፣ ሓደ ወደይ ድማ ኣሎ፣ ከምኡ ወሊዶም። ሕጂ እዚ ጽቡቕ ኣርኣያ ክትኮኑ ፈትኑ። ሓሳዊ፣ ሰራቒ፣ ነውራም እዩ ዝበሃል። መውስቦ ይኽልከል ነይሩ ቀደም። ሕጂ ኩሉ ጽፉፍ ተግባር ግበሩ። ስራሕኩም ኣይትዘንግዑ። ደቅኹም ተኸናኸኑ። ናትኩም መስትያት እዮም። ንሳቶም ድሕሪ ሪኦም ገለ ክትገብሩ ከምኣ እዮም ዝገብሩ። ጽቡቕ ጥራይ ግበሩ እየ ዝብሎም። ንሳቶም ድማ ይሰምዑን እዮም። ሓቂ ዘረባ ሓይሽ ብደቀይ ሕጉስ እየ። ጽቡቕ፣ ጽቡቕ ዕድለኛ ኢኹም ኣቦይ ግደይ። እስከ ብሕጽር ዝበለ ኣብ እዋን ምግዛእቲ እሞ እዚ ኸኣ ማእከል ጎደና እዩ። ብፍላይ ኣብቲ 75 ዕግርግር ዝነበረሉ ግዜ እውን ክኸውን ይኽእል። ከምዚ ሎሚ ከይኮነ ሽዑ እዚ ከተማ ዝደፍሮ ሰብ እውን ኣይነበረን። ኣብቲ እዋን እቲ ከመይ ሓሊፍኩሞ? ሽዑ ክነግረካ፣ ኣብ ዝባን ዝንቀይ ገዛ ነይሩኒ። ገዛ ምስ ነበረኒ ትካል ኣብ ጥቓ መስጊድ ከፊተ፣ ኤሌክትሮኒክ ምስ ወዳእኩ። ሽዑ ኣይጀመርኩን ኣለኹ እዚኣ። እወ። ኣብኡ 2 ዓመት ኣብኡ ዝባን ስንቀይ ምሕራድ ምቕታል ኮይኑ ኣብ ከተማ መፅየ። እታ ገዛይ ገዲፈያ። ኣብኡ ሕማቕ ኢና ርኢና። ቆልዓ ሰበይቲ ኣብ ደገ ኣውፂኻ ዝርሽኑ። ኣብ ዓለም ዘይተገብረ ኣብ ህዝቢ ኤርትራ ተፈፂሙ። ዓለም እውን ዓገብ ኣይበላን። ዳሕራይ ንዕኡ ገዛይ ገዲፈ ከተማ ተኻርየ። ኣብ ከተማ የዕረኹም ኣብቲ ፖላሶ ኩላህና ኤርትራውያን ኢና። ሓፃ እታ ፖላሶ ኣብ ውሽጢ ንዛወር። እዚ ጽቡቕ። ኣብታ ጥቓ መስጊድ ድማ እንዳ ራድዮ ንራህኒ። ንሳ ብጂፕ ስሒቦም ክሰርቅዎ። እቲ ሰራንዳ ንደገ ወፂኡ። ነቲ ፌሶ ከምዚ ገይሮሞ ምእታው ስኢኖም ወጊሕዎ። ንፖሊስ ኣመልኪተ፣ "መን ትጥርጥር?" "ኣነ ዝጥርጥሮ የብለይ። ዝጥርጥሮ ነይሩ እዩ" ኢለዮም። ዳሕራይ ገዛ ኣነ ዝሕልወሉ ክረክባ ኢለ እዚኣ ረኺበ። እዚኣ ምስ ተወርሰት ኣነ ስታይ ገይረያ። ከመይ ሓሊፍኩሞ ኣብዚ ጎደና ሓርነት? ሰዓት 6 እንዳ ሓሊፍካ ርኢኻሞ ብጥይት። ኣብዚ ንግሆ ሰዓት ክንደይ ትኸፍቱ? ሰዓት 8 ገለ። ንግሆ ሰዓት 8 ትኸፍቱ፣ ምሸት ብእዋንኩም ወይ እቲ ኮፕሪፎኮ ኸኣ ነይሩ። ሕጂ እዚ ጸይቂ ኣብዚ 20 ሰብ ቀቲሎም ሓደ መዓልቲ እዚ። ኣብዚ ጎደና? ካብ ጂባ ውርድ ኢሎም ቀቲሎም ከይዶም። ኣብ ዓለም ዘይተገብረ ኣብ ኤርትራ ተገይሩ። ዓገብ ዝብል ድማ ዘየለ። ሓሊፉ። ዳሕራይ እታ እከይ ግብሮም ረኺቦማ። ግን ከምቲ ዝገበሩና ኣይፈረዮምን። 90,000 ኣውቶቡስ፣ 20,000 ኣውቶቡስ ንዓዶም ሰዲድዎ። ንኣብነት ሓደ ሰብ መጺኡ ናይ ከምዚ ዝኣመሰለ ደራፋይ እንተኢሉኩም። ብጅምላ ኢኻ ትሸጦ። ንሓንቲ ደልየ፣ ንኣብነት ኣነ ሓንቲ ካሴት ናይ ሓደ ደራፋይ እንተደልየ። በቃ ዘለና እዚኣ ሃይ ስፒድ እያ። እዚኣ እሞ ሽዑ ሽዑ ጠጠው ኢሉ ከሎ 2 ደቂቃ ትወስድ። ንምስጋር። ንምስጋር። ሃይ ስፒድ እያ እዚኣ። እወ። ሕጂ በዚኣ ንመልኣሉ። ጽቡቕ። ኣብዚ ጥራይ ዲኹም ትስንዱ ኣቦይ ግደይ ወይስ ኣብ ገዛ እውን ትስንዱ ኢኹም? ኣብ ገዛ ሲ የጽንዕ ምሸት ገለ መለ። ንባብ ከኣ ዘርክበኩም የለን። እ? ክነግረካ። እወ። ኣነሲ ብዛዕባ ኤርትራ እየ ዝፈቱ። እወ። ኤርትራ ንእሽቶ ሃገር፣ ንእሽቶ ግን ኩሉ ባዕላ ዝፈጠረት ዘማልአት ኣለዋ። ኩሉ መጎጎ፣ መጎጎ ማለት እዩ። መጎጎ ሃልሃልታ 10 ዓመት ገብር ከይጸደፈ፣ ከይተሰብረ። መቕሎ፣ መቕሎ እኳ ሓጺን እዩ። መቕሎዊ ማለት እዩ። መቕሎዊ፣ መጎጎዊ። ሕጂ ናቶም ካብ ጎጎ ዝወፀ እዩ። ሕጂ ናቶም ሰልዲ፣ ቅድሚ ኣሽሓት ዓመት ሰልዲ ብዋጋ ዕዳጋ ገብሩ ነይሮም። ንመተዘከር ክመልሰኒ ሓሲበን ዘለኹ 50 ዓመት እየ ሒዘ። እወ። ግን ቅድሚ ምእራገይ ከርእየካ ዶ? ደሓን፣ ሓደ መዓልቲ ከተርእየና ኢኻ። ሓደ። እወ። ሕጂ ሰልዲ ይሕትሙ ነይሮም። ሓጺን፣ ብሩር፣ ወርቂ፣ ኣስራዚ፣ ነሃሲ ይሰርሑ ነይሮም። እቲ ወርቂ ክቡር እዩ። ሕጂ እዞም ሰባት ንዓይ ዝሃድኑ ነተን ሰልዲ ይወቕርዋ። ወርቂ ተኾይና ወስድዋ፣ ተዘይካልእ ይሸጥዎ። ባዕላቶም ኣብቲ ግዜ እቲ ጉራዴ፣ ካራ፣ ማሕረሻ፣ ከርፈስ፣ ኩሉ ዘድልዮም ባዕሎም ዝሰርሕዎ ነይሮም። ካብ ሓመድ ፈልዮም ባዕሎም ዝሰርሕዎ ንዖም ዘድልዮም። ናይ ውግእ ጉራዴ፣ ካራ ኣሎ። ናይ እምኒ መለንኪኖ ስፊልያ ዝብልዎ ብግእዝ ዝተጻሕፈ ሰለስተ ዓበይቲ ሓጺን ባዕሎም ዝሰርሕዎ ነይሮም ቀደም። ካብ ሕጂ ቅድሚ ዓለም ኣብዚ ንቕሓት ነይሩ፣ ኣብዚ ፊደል ነይሩ፣ ኣብዚ ቋንቋ ነይሩ፣ ግጥሚ ነይሩ። ግጥሚ፣ እወ። ግጥሚ ሕጂ ኣብ ውግእ ክትከይድ ከለኻ ብሓንሳእ ኣብ ጎቦ እዮም ዝውልዑ። ኣብ ሓንቲ ጎቦ ኣላ ሸውዓተ ይውልዑ፣ እቲኦም ዝሰምዑ ክሳብ ዛላምበሳ። እወ። ሕጂ እዚ ኣብዚ ባዕላቶም ክተት ንሕን ሎሚ ዘይከተተ ብደቡብ ከም ዝብሉ። ሕራይ እሞ ኣቦይ ግደይ ሃብተጋብር ዕላል ጥራይ ከይከውን እስከ ካብቶም ትፈትውዎም ናይ ቀደም ደረፍቲ ሓንቲ ደርፊ ባዕልኹም ምረጹልና ክንሰምዕ። ናይ መን ትመርጹ? ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ከመይ እዩ እዚ፣ ዝያዳ ነዚኦም ትፈትውሉ ምኽንያት እንታይ እዩ? ንድሕሪት መሊስና ንእሽቶ ከለኹ ኣብ ዓዲ እወ። ንዑ ኢና ንሰምዕ። እወ። እታ ዋጣ ኸኣ ምልከት ኣላቶም፣ እዚ ንሰምዖ ዘለና። ምስቲ ከበሮ እወ። ኣሰማምዓ፣ እቲ ህርመት ከበሮ ከምዚ ይከዱ። እዚ እቲ ህርመት፣ እሱ ይሰማምዖ። እወ፣ ይሰማምዖ። ናቱ ኣገባብ ኣለዎ እንድዩ? ኣለዎ። እወ። ሕራይ ኣቦይ ግደይ፣ ምስዚ ናትኩም ኣተሓሕዛ ብዝምልከት እንድዩ? ናይ ቀደም ቴሌቪዥን ምስ ናይ ሎሚ ክነጻጸራ ከለዋ፣ ናይ ቀደም ሬድዮታት ምስዚ ናይ ሎሚ፣ ናይ ቀደም ቴፓት ከመይ ተነጻጽርወን? እስከ ብቴሌቪዥን ንጀምር። ናይ ቀደም ቴሌቪዥን ንጀምር። ቀደም ንጽርየትን ንነዊሕ ኣገልግሎት እየን ዝስራሓ ነይረን። ናይ ቀደም? እወ። ዳሕራይ እቲ ሽምካ ድማ ጽርይቲ እያ እዚኣ ኢሉ ብዙሕ ኣቑሑት ገዝኣልካ ነይሩ። እወ። ሎሚ እንታይ መፅዩ? ብዝሒ ምሻጥ እምበር እቲ ኣቑሑት ቀልጢፉ ከም ዝባላሾ፣ ዳሕራይ ፋብሪካና ቀጻልነት ክረክብ ምእንቲ ንቁሩብ ዓመታት ከም ዘገልግል እዮም ዝገብሩ። 30 ዓመት፣ 36 ዓመት ገይራ ኔክ ንብዋ እዚኣ። 36 ዓመት ስጋዕ ሎሚ ትሰርሕ ኣላ። ርእሰይ ኣይበለትን። ኔክ ኒፖን ኮምፓኒ ዝብዎ ናይ ጃፓን እያ። እወ። ወደ 36 ዓመት ሰሪሓ። ገለ ኣይኮነትን። ሎሚ ኣብ ዓመት ከም ዝባላሾ ንዓ ደሪብኻ ካልእ ክትገዝእ እቲ ፋብሪካኦም ቀጻልነት ክረክብ እዩ። ንንግዲ እዩ ዝስራሕ ዘሎ ሎሚ። ንኳሊቲ ይኮን፣ ንጽሬት እወ። ንጽሬት ኣይኮነን። ኣሃ፣ ንኣብነት ሕጂ ሰብ እንታይ እዩ ዝመስሎ? ዘመናዊ ምዕቡል ይመስሎ። እቲ ናይ ቀደም ንኣብነት ኩሉ ሰብ ቀይርወን ኣሎ፣ እዘን ፍላት ዝበሃላ ቴሌቪዥን። ሕጂ ከመይ ትርእይዎ ንስኹም? ኩለን ተባላሽየን ኣለዋ፣ ካብ ብዙሓት ኣለዋ፣ ኣብዚ ሓሙሳ ዝኾና ኣለዋ። ፍላት? ፍላት። ኣቑሑተን ኣይትረኽቦን ኢኻ። ክትዕሪ ከለኻ እዚ ጫዕጫዕ ዝብል ናይ ጎልፎ እወ። ንሱ ይባላሽወን። ዳዕሽካ ብኢድካ ንሱ የባላሽወን። እሞ እዘን ናይ ቀደም እየን ክተሓዛ ዘለወን። እወ፣ ናይ ቀደም። ሕጂ እቲ ዘመናዊ ጽቡቕ እዩ፣ እወ። ምዕቡል እዩ። ግን ገንዘብ በሎ እዩ። ዳሕራይ ድማ ቀልጢፋ ትባላሾ፣ ካልእ ትገዝእ፣ ካልእ ትገዝእ፣ ካልእ ትገዝእ እዩ ደልዮሞ ዘለዉ። እቶም ፋብሪካ ጎራሓት እዮም። እወ። እንድሕሪ ሓንቲ 10 ዓመት ፋብሪካ ክዕጾ እዩ። ቀልጢፉ ከም ዝባላሾ ዳሕራይ ከም ዝገዝኡ። እወ፣ እዚ ትብልዎ ዘለኹም ንእግረ መንገድኹም ቀሊል መልእኽቲ ኣይኮነን። ኩልና ሕጂ ናብዚ ናይ ቀደም ዝነበረ ድሑር ጌርና ንሓስቦ፣ ወይ ድማ፣ እዚ ሎሚ መጺኡ ዘሎ ምዕቡል ነዊሕ ዘገልግል እዩ ዝመስለና ዘሎ። ስለዚ እንታይ ትመኽሩ ንስኹም? ኣነ እተን ናይ ቀደም ተጠቐሙ እየ ዝብል። ንስኹም ከ ከመይ ትጥቀምሉ? ኣብ ገዛ ይሳ ዝጥቀም። ናይ ቀደም? ናይ ቀደም። ይዕረያ ዶ ኸ እየን ብቐሊሉ? እቲ ቁሕተን ኣይርከብን እዩ። ኣይርከብን እዩ። 300 ንላዕሊ ዝኸውን ኣለዋ ሓንቲ ቴሌቪዥን። ሓንቲ ካብኣተን ጠጠው እያ ትብል። ንዓ ክትረኽባ ኣይትኽእልን ኢኻ። ምኽንያቱ እቶም ሰባት እውን ኣብ መኻዚኖ ሒዞሞ የኽስሮም ስለ ዝኾነ ቁሩብ ሓደ ክልተ ይሕዙ። ዋላ እቶም ማኒፋክቸር ንገዛእ ርእሶም ቁሩብ እዮም ዝሕዙ። ኣሃ። እዚ እሳተን፣ ኣብ ምዕራይ በጺሕካ ከኣሲ ትርጉም የብሉን። የብሉን። እ? የብሉን። እምበር እዘን ናይ ቀደም ትጠቕሱልና ዝጸናሕኩም ሕጂሲ መዋእል ዝጸንሓ እየን። ስለዚ ሲ፣ ኣብዚ ክንዕሾ የብልናን ማለትኩም እዩ። ቫልቮላ ነይረን ቀደም። እወ። ቫልቮላ ጽቡቕ የገልግል ነይሩ። ግን ጻዕዳን ጸሊምን እዩ። ኣሃ፣ እወ። ኣሃ። ግን፣ ሕብራውያን ከ ኣለዋ እንዴን ቴሌቪዥን? ኣለዋ። እወ። ኣለዋ። ንዐንሲ ምክንኻን ጥራይ እዩ ዘድሊ። ኣሃ። ኩሉ እቲ ዘመን ዘምጾ ጽቡቕ ከም ዘይኮነ እዩ። ኣቦይ ግደይ፣ መኣስ ኢኹም ተመሪዕኹም? ኣይ፣ ናተይሲ ብንእሽተይ ከለኹ እየ። እወ፣ ከምኡ እንዲ ነይሩ እቲ ግዜኡ። ኣለዋ ዶ በዓልቲ ቤትኩም ኣቦይ ግደይ? ኣላ፣ እወ። ኣለዋ? ኣለዋ። ክንደይ ጌርኩም ኣብ ሓዳር? ዋ፣ ወዲ 16 ተመርዕየ፣ ንሳ ድማ ጓል 13። ኦይ። ከምዚ ናይ መብጽዓ ውላድ። ልዕሊ 60 ዓመት ጌርኩም ኣለኹም ማለት እዩ ቃል ኪዳን? 64። 64። ኦ፣ ከመይ ይርእይዎ በዓልቲ ቤትኩም ነዚ ንስኹም ትሰርሕዎ ስራሕ? ብሽማ ይገብረላ እዚ። ኣሃ። ብሽማ ዝገብረኒ ምኽንያት ኣሎ። እወ፣ ይግለጽ ድዩ? ኖ፣ እስታይ እወ፣ ኖ። ኣብ ጉዳይ ሃገር ቁሩብ ጠብሎቕ ኢለ ነይረ። እወ። እንድሕሪ ተታሒዙ እዚ ኩሉ ንብረት የወንበዴ ንብረት እዩ ዝበሃል። ኣሃ። ሕጂ ኩሉ ገዛ ብሽማ፣ ብሽመይ ገይረዮ። ጽቡቕ ጌርኩም። ሕጂ እቲ ገዛ እኳ ድሕሪ ናጽነት እዩ። እዚ ግን ቅድሚ ዝኾነ ብሽማ ገይረዮ። ጽቡቕ ጌርኩም። የወንበዴ ንብረት ኢልካ ኩሉ ኣቑሑት ስብርብር ኣቢልካ እንታይ ይገብሩ? ብሽማ ገይረዮ። ክንደይ ፈሪኹም ኣቦይ ግደይ? ሸሞንተ። ጽቡቕ። ኩሎም ኣለዉ? ኩሎም ኣለዉ። ክብረት ይሃበልና፣ ዕድመን ጥዕናን ንምነየልኩም። እዚ ዓቂብኩሞ ዘለኹም ከኣ ቀሊል ኣበርክቶ ኣይኮነን ዘለዎ። ክጠፍእ ይኽእል እዩ። እቲ ኦሪጂናል ዝበሃል ወይ ከኣ እቲ መበቆላዊ ዝበሃል ከምዚ ጌርኩም ምዕቃብኩም፣ ብሓቂ ክብሪ ግበኣኩም እዩ። ዕድመን ጥዕናን ንምነየልኩም። ካልእ እዋን ከኣ ክንምለሰኩም ተስፋ ንገብር። ሕራይ። ደሓንኩም ከይጸብጸብኩም ዝመጻኹምና ነመስግነኩም። ክብረት ይሃበልና። ናብ ተራና፣ ናብ ተራና ኢልናየን ኣሊናና። ክሳዳ መትየይ። ሰድኹም በሪ ዓይነይ ከምቲ፣ ሰድኹም በሪ ዓይነይ ከምቲ።